ሰዓት 9 ኮይኑ ካብ ስቱድዮ ዜና ኤሪ ቲቪ ብቐጥታ ዝፍኖ ዜናዊ መሰናድኦ ንፍልም ኣሎና። ዝኸበርኩም ተዓዘብትና ከመይ ትውዕሉ? ንሎሚ 3 መስከረም ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ኣቐዲመ ንምክትታልኩም ብኽብሪ ዝዕድም ኤደን ገብረስላሴ እየ። ፈለማ ቀንዲ ርእስተ ዜና። ሎሚ ብዝተገብረ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ ሓደ ድማ ተፋንዩ። ትምህርቲ ብዓይነት ንምምሕያሽ መደባት ብውጥን ክምርሑ ከም ዝግባእ ተገሊጹ። ኣብ ንኡስ ዞባ ጾሮና ወፍሪ ሓምላይ ልምዓት ብሰፊሕ ተሳትፎ ይሰላሰል ኣሎ። እስራኤል ኣብ ልዕሊ ሶርያ፣ ሶርያ ብወገና ኣብ ግዝኣት እስራኤል መጥቃዕቲ ሚሳይል ኣካይደን። ኣብ ኣሜሪካ ህቦብላዊ ማዕበል ብዘስዓቦ ሓደጋታት ዕልቕልቕ ብውሕዱ 45 ሰባት ሞይቶም። ኣብ ዴሞክራሲያዊት ሪፓብሊክ ኮንጎ ብዝተኸስተ ብከላ ምንጪ ማይ 12 ሰባት ሞይቶም፣ ኣሽሓት ብጽኑዕ ሓሚሞም። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸቢ ማእከላት ዞባታት ማእከልን ዓንሰባን ብዝተገብረ ናይ ላቦራቶሪ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ከኣ ሰለስተ ኣብ ኣስመራ ዞባ ማእከል፣ ሓደ ድማ ኣብ ዓዲ ተክሌዛን ዞባ ዓንሰባ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሉ ዝጸንሐ ሓደ ዜጋ ሓውዩ ተፋንዩ ኣሎ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6646 በጺሑ ኣሎ። 6595 ካብዚኦም ሓውዮም ዝተፋነዉ፣ 38 ብሞት ዝተፈለዩ፣ 13 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 3 መስከረም 2021። ትምህርቲ ብዓይነት ንምምሕያሽ ኩሉ ትምህርታዊ መደባት ብውጥን ተመሪሑ ክትግበር ከም ዝግባእ ንጥፈታት ዓመተ ትምህርቲ 2020 2021 ኣብ ንኡስ ዞባ ከረን ንምግምጋም ብ26 27 ነሓሰ ኣብ ዝተኻየደ ርክብ ተገሊጹ። ወኪል ኤሪና ተስፋንኬል ገብሬስ ንዘዳለዎ ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። ኣብቲ ብቕዓት ትምህርቲ ንምርግጋጽ ሓቢርና ንስራሕ ኣብ ትሕቲ ዝብል ቴማ ዝተኻየደ ገምጋም፣ ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ከረን መምህር ዮሴፍ ዑቕባስላሴ፣ እቲ ገዚፍን ወሳንን ዕማም ኣብ ውሁድን ኣድማዕን ስራሕ ከም ዝምርኮስ ብምሕባር፣ መምህራን፣ ተማሃሮ፣ ኮሚተ ወለዲ፣ ሚኒስትሪ ትምህርቲ፣ ምምሕዳራትን ካልኦት መሻርኽትን ካብ ምውጣን ክሳብ ትግባረ ብሓባርን ተወሃሂዶምን ክሰርሑ ኣዘኻኺሩ። ኣብቲ ገምጋም፣ መጠን ምሕላፍ ተማሃሮ ካብ ናይ ዝሓለፈ ዓመት ክብ ከም ዝበለ፣ እንተኾነ ግን፣ ብዘይካ ኣብ መባእታ፣ ኣብ ማእከላይን ካልኣይን ደረጃ ግን ኣብቲ ብሚኒስትሪ ትምህርቲ ክማላእ ዝሕተት መዐቀኒ ስለ ዘይተበጽሐ፣ ኣብ ዝመጽእ ሓሙሽተ ዓመታት ብዕቱብ ክስርሓሉ ምዃኑ ተሓቢሩ። ብደረጃ ንኡስ ዞባ፣ ተሳታፍነት ደቂ ኣንስትዮ ኣብ ቅድሚ ትምህርቲ 48.7 ሚእታዊት፣ ኣብ መባእታ 45.6 ሚእታዊት፣ ኣብ ማእከላይ ደረጃ 49.6፣ ኣብ ካልኣይ ደረጃ ድማ 54.8 ሚእታዊት ከም ዝበጽሐ፣ ተወዳዳርነተን እውን ክብ እናበለ ከም ዝመጽእ ክንጸር እንከሎ፣ ኣብቲ ካብ ለበዳ ኮሮና ቫይረስ ናይ ምሕያብ ግዜ ብኤሌክትሮኒካዊ ኣገባብ ዝተዋህበ ትምህርቲ፣ ተማሃሮ ካብ መኣዲ ትምህርቲ ከይርሕቁ ደገፍ ከም ዝነበሮ ተጠቒሱ። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ጉዳይ ዲቪዛ ተማሃሮ ኣቓልቦ ክወሃቦ፣ ምሸታዊ ትምህርቲ ዝጅመረሉ ኩነታት ክናደ፣ ተራ ኮም ኣብ ምጽጋንን ምምሕያሽን ትሕተ ቅርጺ ኣብያተ ትምህርቲ ክዓዝዝ፣ ከምኡውን ብሚኒስትሪ ዕዮን ማሕበራዊ ድሕነትን ንጽጉማት ተማሃሮ ኣብ ዝግበር ደገፍ ኣብ መንጎ ኣብያተ ትምህርቲ ምውህሃድ ክህሉ ዝብል ርእይቶታት ኣቕሪቦም። ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ክፍላይ ዓንደሚካኤል ብወገኑ፣ ትምህርቲ ብኣድማዕነት ንኽካየድ ምስ ናይ ስራሕ መሻርኽቲ ኮይንካ ዕቱብ ገምጋማት ምክያድ ብኣግኡ መፍትሒ ንምንዳይ ስለ ዝሕግዝ ብቐጻሊ ክስርሓሉ ከም ዝግባእ ኣስሚሩሉ። ወኪል ምምሕዳር ከተማ ከረን ወይዘሮ ሎቶ ንጉስ ኣብርሃ ድማ፣ ብልጽግና ሃገር ኣብ ትምህርቲ ብዝግበር ወፍሪ ስለ ዝረጋገጽ፣ ብቕዓት ትምህርቲ ንምርግጋጽ ኣብ ዝካየድ ጻዕሪ ምምሕዳር ከም ወትሩ ምትሕብባሩ ከም ዘዛይድ ኣረጋጊጻ። ኣብ ንኡስ ዞባ ከረን 48.4 ሚእታዊት ደቂ ኣንስትዮ ዝርከብኦም 25,881 ተማሃሮ ትምህርቶም ክከታተሉ ከም ዝሓገዩ ካብቲ ጨንፈር ዝተረኽበ ሓበሬታ የነጽር። ኣብ ንኡስ ዞባ ዓረዛ ጎኒ ጎኒ እቲ መደባት ምግራብ ንምድንፋዕ ዝካየድ ዘሎ ጻዕሪ፣ ብርሰት ኣግራብ ንምግታእ ዕቱብ ስጉምትታት ይውሰድ ከም ዘሎ ጨንፈር በዓል ስልጣን ኣግራብን እንስሳ ዘገዳምን ገሊጹ። ኣብ ዝሓለፈ ሸሞንተ ኣዋርሕ ብዝተኻየደ ናይ ምቁጽጻር ንጥፈታት፣ ብዘይሕጋዊ ኣገባብ ጸልማት ጉልባብ ብምግባር ብመጽዓኛ ናብ ማይ ድማ ዓረዛን ካልኦት ከተማታትን ክኣቱ ዝፈተነ 420 ኩንታል ዕንጨይትን 400 መሸማዕ ፈሓምን ከም እተታሕዘ ሓላፊ እቲ ጨንፈር ኣቶ መሓመድ ጌታ ፊሊ ሓቢሩ። እቲ በብእዋኑ ዝተታሕዘ ዕንጨይትን ፈሓምን 90 ሚእታዊት ካብ ዞባ ጋሽ ባርካ፣ ዝተረፈ 10 ሚእታዊት ድማ ካብ ንኡስ ዞባ ዓረዛ ዝነቐለ ምዃኑ ብምጥቃስ፣ ነዚ ኣብ ሃብቲ ገረብ ዓቢ ስምብራት ዘለዎ ተግባራት ንምግታእ ሕብረተሰብ ምክትታሉን ምትሕግጋዙን ከዕዝዝ ተላብዩ። እዚ ከምዚ ኢሉ እንከሎ፣ ኣግራብ ከብርሱ ኣብ ልዕሊ ዝተረኽቡ ብዝተወሰነ ገንዘባዊ መቕጻዕቲ ብጠቕላላ ልዕሊ 2.5 ሚልዮን ናቕፋ ናብ ካዝና መንግስቲ ከም ዝኣተወ ዝሓበረ ኣቶ መሓመድ ጌታ፣ ብዝተኻየድ ዘሎ ዝተዋሃደ ጎስጓሳትን ምክትታልን ምብራስ ኣግራብ ኣብዚ ዓመት እዚ ብኣስታት 70 ሚእታዊት ከም ዝነከየ ኣፍሊጡ። ጨንፈር በዓል ስልጣን ኣግራብን እንስሳ ዘገዳምን ኣብ መወዳእታ፣ ኩለን ዓድታት ንዘለወን ሃብቲ ገረብ ኣብ ምዕቃብን ብውሑስ መንገዲ ኣብ ምጥቃምን ብንቕሓት ክዋስኣ ተላብዩ። ኮማዊ ሆስፒታል መወለዳን ዕዳጋ ሓሙስ ካብ ግዜ ናብ ግዜ ብዝማላእ ዘሎ ናይ ናውትን ዓቕሚ ሰብን ጠለባቱ ኣብ ምውሓስ ጥዕና ኣደታትን ዕሸላትን ዓቢ ኣስተዋጽኦ ይገብር ከም ዘሎ ተገሊጹ። ወኪል ኤሪና ዮናታን ዕብዮ ንዘዳለዎ ዜናዊ ጸብጻብ ሳምራዊት ሊቭዮ። ብዝዓጥቆ ዘሎ ዘመናዊ መሳርሒታትን ብቑዕ ዓቕሚ ሰብን ኣብ ምውሓስ ጥዕና ኣዴታትን ዕሸላትን ጽቡቕ ኣበርክቶ ይገብር ኣሎ። ሜዲካል ዳይሬክተር ናይቲ ሆስፒታል ዶክተር ክፍለ የሱስ ተድላ ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፉ 20 ኣዋርሕ ልዕሊ 16,000 ነፍሰ ጾራት ክትትል ቅድምን ድሕሪ ሕርስን ከም ዝገበራ፣ ልዕሊ 33,000 ትሕቲ 5 ዓመት ዝዕድሚኦም ህጻናትን ቆልዑን ድማ ከም እተኸትቡ ብምጥቃስ፣ ኣብቲ ሆስፒታል ካብ ዝሓርሳ ኣስታት 5,100 ነፍሰ ጾራት፣ እተን 295 ብመጥባሕቲ ከም እተገላገላ ኣብሪሁ። እዚ ንጥፈታት ናይ 2020-21 ክንሪኦ እንከለና፣ ንኣብነት ክትትል ቅድሚ ሕርሲ ተመላሊሰን ማለት ዝተረኣያ ክንሪኦ እንከለና፣ 16,369። ካብ ዝሓለፈ ዓመት ክንሪኦ እንከለና፣ ሕጂ ብ9 ሚእታዊት ወሲኹ ኣሎ ማለት እዩ። እዚአን ኩለን ኣዴታት ከኣኒ ናይ HIV መርመራ ይገብራ እየን ማለት እዩ። ኣብ ሆስፒታልና ዝሓረሳ ከኣ ክንሪኦ እንከለና ከኣኒ 5,098 ማለት እዩ። ካብ ዝሓለፈ ዓመት ብቁሩብ እየን ወሲኸን፣ ብፍላይ ብ2 ፐርሰንት እየን ወሲኸን ማለት እዩ። ካብዚአን ብንቡር 4,803 ብንቡር ክሓርሳ እንከለዋ፣ እቲአን 295 ከኣኒ ብመጥባሕቲ ዝተገላገላ እየን ማለት እዩ። ብፐርሰንተጅ ብሚእታዊት ክንሪኦ እንከለና፣ እቲአን መጥባሕቲ ዝገበራ 5.8 ሚእታዊት እየን። ጎኒ ጎኒ ዝወሃብ ኣገልግሎት ብዝካየድ ጎስጓሳት፣ ቁጽሪ ክትትል ዝገብራ ነብሰ ጾራት ካብ ናይ ዝሓለፈ ዓመት ብ9.2 ሚእታዊት ዕቤት ከም ዘመዝገበ ዝሓበረ ዶክተር ክፍለ የሱስ፣ ምስ መጻምድተን ወለንታዊ መርመራ HIV ኤድስን ካብ ዝገብራ 763 ነብሰ ጾራት ክልተ ጥራይ ተለኺፎም ከም ዝጸንሑ ገሊጹ። ኣብቲ ሆስፒታል ዝነጥፉ ሞያውያን ዶክተር ኣቤል ኣብርሃምን ነርስ ምንየት ወልዳይን ብወገኖም፣ ኣብቲ ሆስፒታል ዝነበረ ሕጽረታት ብምምልኡ ኣብ ስራሕ ዘጋጥም ዝነበረ ጸገማት ከም እተቓለለ ብምጥቃስ፣ እናበረኸ ዝመጽእ ዘሎ ንቕሓት ሕብረተሰብ ኣብ ኣድማዕነት ዘሰላስልዎ ንጥፈታት ዓብዪ ኣስተዋጽኦ ይገብር ከም ዘሎ ሓቢሮም። እታ ኣደ ካብ መጀመርያ ጥንሲ ክትሓስብ ክትደሊ ከላ ጀሚርና ኢና ንከታተላ። ጥንሲ ክትሓስብ ከላ ዝግበር ምድላዋት ኣሎ፣ ዝወሃብ ምኽርታት፣ ሓበሬታታት ወሲዳ፣ እተን ብድሕሪኡ ጥንሲ ይመጽእ፣ ክሳብ 9 ወርሒ ምሉእ ትከታተሎ። ድሕሪኡ ኸኣ ከም ኣድላይነቱ ብንቡር ድዩ ብመጥባሕቲ ድዩ ተገላጊላ፣ ጥዑይ ዕሸል ሓቒፋ ክትሪኣ ከለኻ፣ I don't know፣ እቲ ዝስምዓካ ስምዒት፣ ጥንሲ ዘይሓዛ ወይ ከኣ ነፍሰ ጡራት ዘይኮና ኣዴታት ከኣ ናይ ማህጸን ጸገም ዘለወን ኣብዚ OPD እቲ ቀንዲ ኣገልግሎት ንህቦ ማለት እዩ። ብተወሳኺ ከኣ ናይ ክፍሊ ሕርሲ ኣለና፣ ክፍሊ መጥባሕቲ ከኣ ኣለና። ኣባላትና ብጣዕሚ ኩሎም ብቕዓት ዘለዎም፣ ዝተማህሩ፣ ንፉዓትን ሓያላትን እዮም። ብምሉእ ሕልና እዮም ዝሰርሑ፣ ዓቕሚ እውን ኣለዎም። ኩሎም ዝምስገኑ ሰራሕተኛታት እዮም፣ ካብ ዝለዓለ ስጋብ ዝተሓተ። ተገልገልቲ ኣብ ዝሃብዎ ርእይቶ፣ ቅድሚ ሕርሲ ዝግበር ክትትል ጥዕናኻን ጥዕና ዝውለድ ዕሸልን ንምፍላጥ ኣዝዩ ሓጋዚ ብምዃኑ ብምሕባር፣ ንጽፈት ናይቲ ሆስፒታልን ትግሃት ኣባላቱን ሞጊሰን። ኩሉ ዓይነት ምርመራ እዮም ዝገብሩልካ። ካብ HIV ጀሚርካ ላብራቶሪ ኣሎ፣ ዓይነት ደምካ ኣሎ፣ ኩሉ እቲ ቅድሚ ሕርሲ ዝግበር ምርመራታት ብጣዕሚ ጽቡቕ ገይሮም እዮም ዝገብሩልካ። ክሳዕ ኮምፒተር ኣሎ፣ ኩሉ ነገር ኣብቲ ወርሒ ዝመጾ ኩሉ ብጽቡቕ እዮም ዝገብሩልካ። ኣብዚ ክሓርስ ምስ መጻኹ ከኣኒ ብጣዕሚ ጽቡቕ ገይረን እየን ተቐቢለናና። ጽቡቕ ክንክን ኣሎ፣ ካባና ጀሚሩ ክሳብ ቆልዑትና ብጣዕሚ ጽቡቕ። ቅድሚ ሕርሲ ክከታተላ ኣለወን። ኣብቲ እዋን ሕርሰን ከኣኒ ኣቐዲመን ክመጻ ኣለወን ማለት እዩ። ኣብቲ ቅድሚ ሰዓተን መጺአን ኣብዚኣ ክርከባ ኣለወን። እምበር ናይ ብሓቂ ናይ ኣመስጊንና ኢና። ብጣዕሚ ጽፉፍ፣ ጽፉፍ ናይ ብሓቂ። ኣብ ንኡስ ዞባ ጾሮና ብሰፊሕ ተሳትፎ ህዝቢ፣ ተምሃሮ፣ ወሃብቲ ኣገልግሎት ትካላትን ሰራሕተኛታት ትካላት መንግስትን ብዝሰላሰል ዘሎ ወፍሪ ሓምላይ ልምዓት 2500 ፈልስታት ኣግራብ ከም እተተኽለን ሰፊሕ መሬት ከም እተፈወሰን ወኪል ኤሪና ሓቢሩ። እቲ ኣብ ፊሾ ዝተባህለ ቦታን ኣብ ማእከላይ ደረጃ ቤት ትምህርትን ዝተተኽለ ኣግራብ ኣብቲ ዝድለ ደረጃ ክበጽሕ ምእንቲ ብኮም ደረጃ ምክትታልን ክንክንን ክግበረሉ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣዘኻኺሩ። ነፍሲ ወከፍ ወሃቢ ኣገልግሎት ትካል ሸውዓተ ፈልሲ ከም ዝተኸለን ብሓላፍነት ከም ዝከታተሎ ከም ዝተግብረን ዝሓበሩ ወደብቲ ናይቲ ስራሕ፣ ዝካየድ መደባት ምግራብ ብኸምዚ መልክዕ ምስ ዝተሓዝ ዝሓሸ ውጽኢት ከም ዝርከቦ ኣፍሊጡ። ክቡራት ተዓዘብትና፣ ድሕሪ ዝሓጻር መሰጋገሪት ኣገራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ሎሚ 3 መስከረም እስራኤል ኣብ ልዕሊ ኣብ ከባቢ ከተማ ደማስቆ ዝርከብ ዕላማታት ሰራዊት ሶርያን ኢራንን፣ ሶርያ ብወገና ናብ እስራኤል ናይ ሚሳይል መጥቃዕትታት ከም ዘካየዳ ተሓቢሩ። ወግዓዊት መደበር ቴሌቪዥን ሶርያ ኣብ ዘቃልሐቶ ዜናዊ ጸብጻብ፣ እቲ ብእስራኤል ዝተኻየደ መጥቃዕቲ መብዛሕትኡ ዕላምኡ ከይወቕዐ ብሓይልታት ምክልኻል ኣየር ከም ዝበርዓነ ብምጥቃስ፣ ንዋታዊ ዕንወት ከም ዝወረደ ግን ኣፍሊጣ። እታ መደበር ቴሌቪዥን እቲ ብእስራኤል ዝተተኮሰ ሚሳይል እናበርዓነ ዘርኢ ተንቀሳቓሲ ስእሊ እውን ዘርጊሓ ኣላ። እስራኤል ነዚ ኣብ ልዕሊ ሶርያ ዘካየደቶ መጥቃዕቲ ሚሳይል ብክሊ ኣየር ሊባኖስ ከም ዝፈጸመቶ ዝገለጹ ሰብ መዚ ምክልኻል ሊባኖስ ተቓውሞኦም ገሊጾም ኣለዉ። እስራኤል ብወገና እቲ ካብ ሶርያ ዝተኻየደ መጥቃዕቲ ሚሳይል ኣብ ከባቢ ማእከላይ ባሕሪ ከም ዘበርዓነቶ ኣፍሊጣ። እስራኤል ኣብ ሶርያ ንዝርከብ ዕላማታት ኢራን ዕጡቕ ሓይሊ ህዝቡላሕን መጥቃዕትታት ክተካይድ እዚ ናይ ፈለማ እኳ እንተዘይኮነ፣ ሶርያ ናይ ሚሳይል መጥቃዕቲ ናብ እስራኤል ከም ዘካየደት ክቃላሕ ግን ሳሕቲ ምዃኑ እዩ ዝሕበር። እዚ ምዕባለታት እዚ ነቲ ኣብ ዞባ ማእከላይ ምብራቕ ንዘሎ ምትፍናን ብሓፈሻ ነቲ ኣብ መንጎ እስራኤልን ኢራንን ዘሎ ድማ ብፍላይ ዘዕርግ ምዃኑ እዮም ምስቲ ዞባ ቅርበት ዘለዎም ተንተንቲ ዝእምቱ። ኣብ ሕቡራት መንግስታት ኣሜሪካ ህቦብላዊ ማዕበል ኢዳ ብዘስዓቦ ሓደጋታት ዕልቕልቕ ብውሕዱ 45 ሰባት ሞይቶም። ብሰንኪ እቲ ተፈጥራዊ ሓደጋ ኣብ ትሕተ ቅርጺ ብሓፈሻ ኣብ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ፣ ከም ሳዕቤኑ ድማ ኣማኢት ኣሽሓት ከም እተመዛበሉ ጸብጻባት ሓቢሮም። እቲ ሓደጋ ልዕሊ 18 ቢልዮን ዶላር ዝግመት ቁጠባዊ ክሳራታት ከም ዘስዓበ እዮም እቶም ጸብጻባት ብተወሳኺ ዘረድኡ። በቲ ሓደጋ ኒውዮርክን ኒው ጀርዚን ሕልፊ ካልእ ከባቢታት ኣሜሪካ ብምህሳየን ህጹጽ ናይ እዋን ሓደጋ ድንጋገ ኣዊጀን ከም ዘለዋ ተፈሊጡ። እዚ ከምዚ ኢሉ እንከሎ፣ መንግስቲ ኣሜሪካ ብሰንኪ እቲ ኣብ ሰሜናዊ ሸነኽ ክፍለ ሃገር ካሊፎርኒያ ተኸሲቱ ዘሎ ባርዕ መሮር ህጹጽ ናይ እዋን ሓደጋ ድንጋገ ኣዊጁ። እቲ ልዕሊ 82,000 ሄክታር ዝሃሞኸ ባርዕ መሮር ዛጊት 23 ሚእታዊት ጥራይ ኣብ ትሕቲ ቁጽጽር ከም ዝወዓለ ዝገለጹ ሰብ መዚ መጥፋእቲ ሓዊ ካሊፎርኒያ፣ ዘውርዶ ንዋታውን ኣከባብያውን ዕንወት እናዛየደ ይመጽእ ከም ዘሎ ኣረዲኦም። ኣብ ክፍለ ሃገር ካሊፎርኒያ ተኸሲቱ ዘሎ ብርቱዕ ሙቐትን ደረቕ ንፋስን ዝዓብለሎ ኩነታት ኣየር ነቲ ባርዕ ንምቁጽጻር ንዝካየድ ዘሎ ስራሓት ይዕንቅፎ ከም ዘሎ እዩ ዝግለጽ ዘሎ። ብደረጃ ዓለም እናዛየደ ዝመጽእ ዘሎ ሓደጋታት ባርዕ መሮር ሳዕቤናት ምውሳኽ ዓለማዊ ሙቐት ዝጠንቁ ክሊማዊ ነውጺ ምዃኑ እዩ ዝሕበር። ኣብ ደቡባዊ ክፋል ዴሞክራሲያዊት ሪፓብሊክ ኮንጎ ኣብ ዕደና ኣልማዝ ዝነጥፍ ብሕታዊ ኩባንያ ብዝፈጠሮ ብከላ ምንጪ ማይ ከቢድ ተባሂሉ ዝተገልጸ ሰብኣዊ ክሳራታት ምውራዱ ተሓቢሩ። ሚኒስትሪ ኣከባቢ ኣብ ዘውጽኦ መግለጺ፣ እቲ ብከላ ካብ ትካል ዕደና ኣልማዝ ብዝተፈጥረ ላሕኲ መርዛም ባእታታት ከም ዝሰዓበ ብምጥቃስ፣ ዛጊት 12 ሰባት ክሞቱ እንከለዉ፣ ልዕሊ 4500 ብጽኑዕ ከም ዝሓመሙ ኣፍሊጡ። እቲ ናይ ዕደና ትካል ኣብ ዝነጥፈሉ ከባቢታት ዘሎ ፈለግ ሕብሩ ናብ ቀይሕ ከም ተቐየረ ዝሓበረ እቲ ሚኒስትሪ፣ ብዙሓት ዓሳታትን ካልኦት እንስሳታትን እውን ከም ዝሞቱ ብምጥቃስ፣ ነበርቲ ማይቲ ፈለግ ከይጥቀሙን ፍርያት ፈለግ ከይምገቡን ትእዛዝ ኣመሓላሊፉ ኣሎ። ነቲ ናይ ዕደና ንጥፈታት ዘመሓድር ኣብ ኣንጎላ ዝመደበሩ ብሕታዊ ትካል ዕደና ኣልማዝ፣ ብዛዕባ እቲ ተኸሲቱ ዘሎ ብከላን ዘውረዶ ሰብኣዊ ክሳራታትን ዝሃቦ መግለጺ እኳ እንተዘየለ፣ ሚኒስትሪ ኣከባቢ ዴሞክራሲያዊት ሪፓብሊክ ኮንጎ ግን ካሕሳ ክኸፍል ከም ዝሕተት እዩ ኣፍሊጡ ዘሎ። ኣብ ርሑቕ ከባቢታት ኣፍሪቃ ዝካየድ ዕደና ጸጋታት ብዘስዓቦ ብከላ፣ ሰብኣዊ ክሳራታትን ኣከባቢያዊ ዕንወትን ከም ዝወርድ ጸብጻባት የነጽሩ። ኣብ ከተማ ኣውክላንድ ኒው ሳውዝላንድ ትማሊ 2 መስከረም ኣብ ውሽጢ ሓደ ትካል መሸጣ ኣቑሑት ብዝተፈጸመ መጥቃዕቲ ስሕለት ሽዱሽተ ሰባት ከም ዝቖሰሉ ተሓቢሩ። እቲ መጥቃዕቲ ፈጺሙ ዝተባህለ ስሪላንካዊ መበቆል ዘለዎ መንእሰይ ፖሊስ ብዝተኮስዎ ጠያይቲ ከም እተቐትለ ተቓሊሑ። ቀዳማይ ሚኒስተር ኒውዚላንድ ጆንሰን ኣርደን ፈጻሚ ናይቲ ሽበራዊ መጥቃዕቲ ምስ ዳዕሽ ብዝነበሮ ምትእስሳርን ጥሩፋዊ ኣተሓሳስባን ብሓይልታት ጸጥታ ጥቡቕ ምክትታል ክግበረሉ ምጽንሑ ብምጥቃስ ነቲ መጥቃዕቲ ኮኒናቶ ኣላ። እቲ ሽበራዊ ን10 ዓመታት ኣብ ከተማ ኦክላንድ ከም እተቐመጠ ፖሊስ ከተማ ኦክላንድ ኣፍሊጡ። ኣብ ኒውዚላንድ ኣብ 2019 ብዝተፈጸመ ውሽጣዊ መጥቃዕቲ 51 ሰባት ከም እተቐትሉ ጸብጻባት ይዝክሩ። ደቡብ ኮርያ ወተሃደራዊ ዓቕማ ንምድንፋዕ ንዓመታዊ ባጀት 2022 ካብ ናይ ዝሓለፈ ዓመት ብኣስታት 6% ከተዕብዮ ምዃና ኣፍሊጣ። ዝዓበየ ክፋል እቲ ባጀት ካብ ሰሜን ኮርያ ክመጽእ ንዝኽእል መጥቃዕቲ ሚሳይል ንምግታእ ዝሕግዝ ዝተራቐቐ ጸረ ሚሳይል ንምምዕባል ከም ዝውዕል ሚኒስትሪ ምክልኻል ደቡብ ኮርያ ብ2 መስከረም ሓቢሩ። ደቡብ ኮርያ ክሳብ 400 ኪሎ ሜተር ክጓዓዝ ዝኽእል ባለስቲክ ሚሳይል ተማዕብል ከም ዘላ ብምሕባር፣ ምስ እተዛዘመ ወተሃደራዊ ዓቕማ ኣብ ምጉልባት እወታዊ ተራ ክጻወት ከም ዝኽእል እያ ትገልጽ። ኒውክለሳዊ ገስጋስ ሰሜን ኮርያ ዘስግአን ጎረባብቲ ሃገራት ዘመናዊ ጸረ ሚሳይል ንምምዕባል ይሸባሸባ ከም ዘለዋ ክግለጽ ጸኒሑ እዩ። ንገስጋስ ሰሜን ኮርያ ብዕቱብ ትከታተሎ ዘላ ጃፓን፣ ዝተራቐቐ ኣጽዋር ንምምዕባል ንናይ 2022 ባጀት ምክልኻል ክተዛይዶ ምዃና ኣብ ዝሓለፈ ሳልስቲ ምሕባራ ይዝከር። ሰሜን ኮርያ ክትፍትኖ ዝጸንሐት ዶብ ሰገር ባለስቲክ ሚሳይል ንኣሜሪካ ከይተረፈ ኣብ ሻቕሎት ኣእትይዋ ከም ዘሎ ይሕበር። ሩስያ፣ ምምሕዳር ፕረዚደንት ጆ ባይደን ንዩክሬን ክገብሮ ወጢኑ ዘሎ ወተሃደራዊ ደገፍ ብትሪ ከም እተቓወሞ ሓቢራ። ሩስያ ነዚ ዝገለጸት፣ ምምሕዳር ፕረዚደንት ባይደን ኣብ ምውሓስ ጸጥታ ዩክሬን ከም ዝውዕል ዝጠቐሶ ደገፍ ከም ዝገብር ድሕሪ ምሕባሩ እዩ። ኣፈኛ መንግስቲ ሩስያ ዲሚትሪ ፔስኮቭ ኣብ ውጥን ኣብ መንጎ ሃገሩን ዩክሬን ንዘሎ ወተሃደራዊ ዘይምቅዳው ዘዕርግ ምዃኑ ብምጥቃስ፣ ኣሜሪካ ዳግመ ግምት ክትገብረሉ ጸዊዑ ኣሎ። እቲ መደብ ምስ ዝትግበር፣ ኣብ መንጎ ኣሜሪካን ሩስያን ንዘሎ ዲፕሎማስያዊ ዘይምቅዳው ከም ዘጋደዶ እውን ዲሚትሪ ፔስኮቭ ኣጠንቂቑ። ሃገራት ምዕራብ ብሓፈሻ ኣሜሪካ ድማ ብፍላይ ብጉዳይ እቲ ኣብ መንጎ ሩስያን ዩክሬን ተፈጢሩ ዘሎ ዘይምቅዳው ኣብ ልዕሊ ሩስያ ጸቕጢ ክገብራ ከም ዝጸንሓ ይዝከር። ኪዳን ሰሜን ኣትላንቲክ ኔቶ ምስ ሩስያ ኣብ ዘዳውብ ከባቢታት ክገብሮ ዝጸንሐ ወተሃደራዊ ምስፍሕፋሕ ንሩስያ ጸቕጢ ንምፍጣር ዝዓለመ ምዃኑ እዮም ወተሃደራውያን ተንተንቲ ዝጠቕሱ። ጂኦፖለቲካዊ ረብሓታት ዝመንቀሊኡ ፍልልያት ሩስያን ሃገራት ምዕራብን በብእዋኑ እናገፍሐ ክመጽእ ምጽንሑ ጸብጻባት ይሕብሩ። ንሰዓት ዝተዳለወ ዜናዊ መሰናድኦና ንምዝዛም ቀንዲ ርእሰ ዜና ክንድግም። ሎሚ ብዝተገብረ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሓደ ድማ ተፋንዩ። ትምህርቲ ብዓይነት ንምምሕያሽ መደባት ብውጥን ክምርሑ ከም ዝግባእ ተገሊጹ። ኣብ ንኡስ ዞባ ጾሮና ወፍሪ ሓምላይ ልምዓት ብሰፊሕ ተሳትፎ ይሰላሰል ኣሎ። እስራኤል ኣብ ልዕሊ ዒላማታት ሶርያ፣ ሶርያ ብወገና ናብ ግዝኣት እስራኤል መጥቃዕቲ ሚሳይል ኣካይደን። ኣብ ኣሜሪካ ህቦብላዊ ማዕበል ብዘስዓቦ ሓደጋታት ዕልቕልቕ ብውሕዱ 45 ሰባት ሞይቶም። ኣብ ዴሞክራሲያዊት ሪፓብሊክ ኮንጎ ብዝተኸስተ ብከላ ምንጪ ማይ 12 ሰባት ሞይቶም፣ ኣሽሓት ብጽኑዕ ሓሚሞም። ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ ምሸት።